سلام سلام كبرات أحوات حاوكم أبي الملائكة مساكم زلخو في فانوس انترتينمنت لومي بزعبا حدن عالم عنا ويجزولو فيروس كورونا فيروس يناخن الزرارة بفلاي نتوم أب أديس أبابا تركو إرترايان أحوات زملكتيو كقون كورونا فيروس كان فوتو بهاجر تشاينا جميرو أب وحدات معلتات أب بزح كفالات عالم درجة أب كل كفالات عالم تزرقي هي يزلو مالت زبزح هاجرات عالمنا بزح ما مزي تلكفت خوينين مالتي بزي جديزي إثيوبياون كفالنا إذن هاجرات كوينا تلكافيت كوينا لا إذا فيروس هاي إثيوبيا خضر معلتات تحريف الله سلوز خونا خا من قصي إثيوبيا بزح سنتات خوسن رلا بيت مرتات عاتيلو سبورتاون نتفتاتون دويلو خالق نعود أمثل نجارات دا وجده يخيلالو مالتي حجي تقندر استنا نعين ز مدب كدالو زدرفن انترا هاليو إرتران تقمطوا أديس أبابا بزعبا الحمام انتي عينات أفلطولوهم نز حمام نك خكلا خلقه انتي سقمتاتي وسجلو زبليو تقرمي خا بتعمي خا تقرم كم بهزبي إرترا مالت بلحيو مالت يسا نقحت زلو هزبي المخنات بزح مخناتات علو نقح خون زقوبرا وسنو بدفو قم بتفضرو نقح زبال هزبي أبز حمام زي قم بتعمي شللت النظر زلو بزعبا نايز حمام ناي شللت النت قداي كل عال كل أريسا ماتي خاطري خاطر صاري زقرمي حفشاوي الحمام أبكالوت هاجرات أوروبا أمريكاتات على أستراليا ون أزيو لبداوي بزخنا ملكعو بزح حساب كلكف ينان رئيزا لنا سلو زخنا خاصن نختنقا قالو يهون نت حمام نقبدها بزح نجارات يقبر اللوا نحنا أفريقيين هاجراتون بعضنا تن أتيون ذل هاجرات بفلاي قبص مالتيو بزح نجارات يقبر اللو نقبده هو نحنا خم إيرتراويان كنقبروز قبقنا نجار كأنتايو وتنريو ذلنا شللتنت كأنتايو إذا مدب خدالو وذقبرن عند نجار نتولو تمالو بسرح أبقى لخبابيتات أديس أبابا تزاوير نيرا بتعمي خات قرن بقى إيرتراومن أساسي دمبرز أي بولن بقى زحمامسي ولا حنتيو بقى خاتو ذي كالو ذلو رؤسو حجي كفرح له مالت هيكونن مفرح هيكونن مستير حفشاو ግን ከም حمام መጠን ክትንቀቀሉ ዝግበአካ ነገሪ ክትንቀቀሉ ለካ እዚ ሁላና ሰማማዕሉ ዝግበአና ነገሪ خصومعون كلኻ ገለ ኤርትራውያን እንታይ ብልኻ መስለካ نحنا بلعت بربره ስለ ዝኾንና ኮሮና ክሕዘና ይክእል بربره ንኮሮና ስለ ዝቆትሎም بلعت بربره እኮ ሕማማ ሒዘና ይኻብ ተፈጥሮና ብልኻ ሓደ አልግባ ቢልካ ተሓቶ اوي انا دا ارقصم እንዴ አረቂ በቃ ዛ አልኮላው መሰዝ በኋላ በጣም ስለዘዘውትር ኮሮና ቅርብ ክብለኒ ይክልኒ ይዝመልሰልካ ተሓደ ካልእና ትመልሰልካ በርበረ ስለዝበላዕኻ ወይ ኣብ ሓደ ባር አረቂ ክትግሕጥ ስለዝሓደርካ ኮሮና ክገድፈካ ማለት አይኮነም ክትንቀቕ ጥራይ ዘለካ አረቂ መድሃኒት ናይ ኮሮና እንተዝኸውን ኩለን ዓለማትና አረቂ ይፈልጦኔን ማለት አይኮነን ወይ በርበረ ይፈልጦኔን ማለት አይኮነን إذا حمام كسب الحج ساعات مداني تركوبه يتخالون ذلوا مالت بزح كابين مسيت زيناتات كن فلطين خالن جن مداني ترخيبه زبل زرابات نسمع لنا كسب الحج جن شبوط زخون الزرابا ويكا شبوط بوجعي مداني رخيبة زبلت هاجر يلان كتابتات رخيبنا زبل هاجرات اللوا السنون كفتنوين لومي أمريكا كفتنو مدب جيرانيرا إسرائيل فرنسا جابان كالوت هاجراتهم كومو نتحمام ذكلاخل كتابتها ترخيبنا بالله إذا خفتن حرايا بأوروبيان هاجرات يفتنا بأفريقيان هاجرات كسب دوت حون ديك يخوصني كسب دوت حخ كندي سب كهلقي وي كندي سبي بتحمام كتقع زغلاتنا خردنا زغل مثلا ناي حافشاوي نحنا هم حبرتسب إيرتران مالتي
بوزح صبغ لمدن بحرن دي دلنا بحدا نايم أما تأكيب كان نايم منبار سوشيال لايف نبلو أبانا زوتر دغنا نغري إذا حمام جن إذا سوشيال لايف نبلو ويك از بحنساب نايم وهاد وي ناي متقرنا في بحري زفوتو يكونا سلامتان بعلو زغليزي دارغا اب عالم ملو دو እንዳበለ መጪ እዚ ሰላም بيد እንዳተዋሃብካ ሰላም ይባል ብገጥ ናይ መስዓም ነገራት ይተርፋሉ ንሕና ወላ ሓንቲ ነዚ ጉዳይ እዚ ደው ኮነ ብሎ አይ ካልናን ዘለና ማለት እዩ ሓፈሻውቶም ዝግበሩ ዘለው ወይ አን ዝራኽዎም ሸለልትነት ናይቲ ኤርትራዊ ህዝቢ ተቀማጣ አዲስ አበባ ላይ ዘለው ነገራት ክዛረብ ሓፈሻዊ እዚ ሰላም ኤርትራን ኢትዮጵያን ካብ ዝኸውን ዶባት ኤርትራን ኢትዮጵያን ካብ ዝኽፈት ማለት እዩ ዓፂር ግዜ ተኸፊቱ ነይሩ ንዝክሮ ኢና ኣዝዩ ብዙሕ መንእሰይ ወይ ብዙሕ ህዝቢ ካብ ኤርትራ ናብ አዲስ አበባ ከም ዝጋዓዘ ንፈልጥ ኢና እዚ ብምሉኡ ዝጋዓዘ ሰብ ኣብ አዲስ አበባ መፂኻ እንተትሪኦ ስራሕ የብሉን ማለተይሲ ስራሕ ይሰርሕኒ ዘሎ ኮፊሉ ይዝውዕ ዘሎ ስራሕ ኣልቦ ኮይኑሎ ማለት እዩ እዚ ስራሕ ኣልቦ ምዃን ከ እንታይ ናብ ምንታይ ኣብጪወሎ መስለካ ናብ ተኣኪብካ ኮፊልካ ሙዓል ኣብ ፍቆዶ እንዳቡን ከም ሶላር ተዘርጊሕካ ናይ ሙዓል ባህሪ ይጥሪ ዘሎ ሕጂ ኣብቲ ተኣኪብካ ሙዓል ብሓንሳብ ሙዓል ብዙሕ ዓይነት ኮንታክት ኢና ንገብር ዘለና ክንራኸብ ከልና ሰላምታ ብድሕሪኡ ኮፊልና ብሓንሳብ ንዕልል ብድሕሪኡን ሼር እንዳገበርና ብቢኬርታት ንሰቲ ካልእ ነገራት እቲ ንባዕሉ ኣብ ደገ ሙዓል ጥራይ ናቱ ዲስ ኣድቫንቴጅ ኣለዎ ብዝሕማም ናቱ ጽልዋ ኣለዎ كما يتحمم ببزوح ما الكعات يزم حلالف سلازي حدا خافت غنا قارطوي كم بده زلنا ነገር እንተሎ ብዙ ጊዜ እዚ በሐንሳብ ተአኪብካ ተተጎጂልካ አፈቆዶ እንዳቡን አፈቆዶ ካፈ ተሰጢሕካ ሙዓል ተቋረጥና ተመራጽ ኾውን ማለት እዩ ሓፈሻው ነት ሒዝዎ ዘሎ ባህሪ ኤርትራዊ ኣብ አዲስ አበባ ትናይ ስራሕ መንፈሳት ፊዩ ዘሎ መንእሰይ በከመይ ከዕሪ ይግቦ ንዑ ዝምልከት ነገር ቪድዮ ክሰርሕ ክፍትነ ኮይኑ ተሪፉ ግን እቲ ሕጂ ክንገብሮ ዝግበአና ጥንቃቐታት ክንገብር እዚ ተኣኪብካ ፈቆዶ እንዳቡን ካብ ሰዓት 8 ንጎ ክሳብ ሰዓት 9 ምሸት ንውዕሎ ዘለና ተቋረጥናዮ ተመራጺ ይኸውን ማለት እዩ በተኻለ መጠንሲ ስራሕ ስለ ዘይብልና ኣብ ገዛና ኮፍ ተበልና ተመራጺ ተስራሕ ዘለዎ ሰብ ስራሕ ክጉድዶ ክእል እዩ እቲ ካልእ ሰብ ግን እንታይ ኮይኑ ክባሃል ይሻ ኣብ ገዛና ኮፍ ተበልና ምረት ካልእ ኣብ ሓንቲ በርባዕተ ዚንጎ ተሰርሐት ጽቂላ ታኒካ ትመስል እንዳቡናት ኢና ተኣኪብና ንውዕል ኣብ ሓደ ጥዑይ ገዛ ከማን ኣይ ከብኒት መንእሰይ ዘሎ ብዙ ግዜ እዚ ጽፈት ኣብ ዘይብሉ ኢና ንእከብ ዘለና ጽፈት ኣብ ዘይብሉ ቦታ ተፍንጃል ሓጽቦን ናይ ሓጽቦን ከማን ኣፍልጦ ብልና ተተቀዲሑ ቡን ክመጽእ ኣብ ሓንቲ ዚንጎ ትመስል ገዛ ካብ ሓንቲ እግራ ዝረስሐ ጽቂልካ ኢዝ ንርኢ ዘለና እምበር ከቢድ እዩ إذا كنت نقول لهم كلا لأن خم حسب مالتي التخال أي كنت نقول له زجب أن أنا قرنت له مكتب بالشجاراي من أسير ترى 5 إنها جمجاني شجارة يتكرب جيجي بوزح مغنيات نتشجارة يتكون له ناتو مغنيات كله خالي بخميك وقارب والله وانت عينت سعبين ومتقول له تمتكاف زون كلا أرستيو حفظ شاوجن شجارة يتكر صار له تأكيبو تلزوع زلون شجارة لا تقبل يسحب زلون حتى شجارة تحدي ولا عمو سحيبو نتحدي يركبوا أصون سحيبو أفسر سايبون بصحة حساب قوم عن تبارتات طريقة زي كبيدو نزح من اللبع ويكأنا متحلف ذاك على عنا نجاري كما يتشجارة بيدو قماطيو أب أفو قماطيو يزبنا زلو شجارة بأجري كونت مسحب بخمسة عنو مراقو تعيمو ديو بوزح نجار تناقيفو سلازبنا زلو تقبلنا نحنا ممكن صحبو خلنا اتخال اسو ممكن تقومون لخلو ناب حدقا نقال علنا مالتي إذا شجارة تتقابل كام سحب توقارقنا يتمرات خون بعبيو تشجارة مسحب تتقدفن ديو تعوض زمس كوين تريفو جن بمخنا الزحمام خساب نزارب زلنا اتشجارة لا تقابل كام سحب كقارق كقيل علو كله شللتنت عزيقة شللتنت نحدا خطن كقدر أخايا سبسي من نشاو أوي عطا منات بهلا هوي فاتتري عفا بقل شفينا إذا بقانتي بورسات توقفتو تقرنيها
ፋርማሲ ዝመስል ብለካ ንምንታይ ሆስፒታል ዘይተምስሎ ቦርሳ ትጥንቀቃ ዘላ ሳኻብ ትሕሞ ጽቡቕ ነገር እዩ እስኻ እንታይ ትገብር ኣለኻ ኢልካ ተሓቲትካ ወላ ሓንቲ እግሩ ሰቂሉ ኢና ዝዓላለካ ዘሎ ካፍቲ ሓደ ሰብ ስጉምቲ ወሲዱ ነቲ ጉዳይ ነቲ ሕማም ዝጥንቀቐሉ ዘሎ ሰብ ትምህርቲ ወሲድና ንሕና ብኸመይ ጥንቀቕ ዳ ክንሓስብ ኣለና እምበር ንዕኡ ከነከሻምሽ ኣይንኽእል ኢና ኣዚኻ ሸለልትነት ግደፎ እስኻ ንምንታይ ከምኡ ዘይትገብር ንፈልካ ሽዑ እንታይ ዝምልሰልካ ኸላ ግደፎ ንሕና ዳ በርበረ ንበልዕ ሰባት ብኸመይ ክሕዘና ካልእ እናሰጌርና መፂና ብለካ ሰብ ኣብ ግዚኡ ዝሓልፎ ብድሆታት ኣሎ እዚ ካልእ ብድሆ እዩ ዝሰገርካዮ ብድሆ ይኮነን ዝምለሰካ ዘሎ እዚ ሓድሽ ብድሆ እዩ ነዚ ብኸመይ እቲ ብድሆ ጥራይካ ክትሓስብ ዘለካ ኣይኮነን እግርኻ ሰቂልካ ኣብ ፈቕዶ እንዳሻ ሙሉእ መዓልቲ እንዳዋዓልካ ሸለልትነት እንዳረኣኻ ሽጋራ እንዳተቐባበልካ ቢኬርታት ሼር እንዳገበርካ መሰይ እዚ ሕማም እዚ ክትከላኸሎ ወይ ከዓ ካብዚ ሕማም እዚ ናፃ ክትከውን ኣይትኽእልኒ ኢኻ በላዕ በርበረ ወይ ሰታይ ርቀ ስለ ዝኾንካ እውን እዚ ሕማም እዚ ክገድፈካ ኣይክእልኒ ብተኻእለ መጠን ጥንቁቅ ክትከውን ኣለካ ከመይ እስኻ ሓደ ሰብ ተለኺፍካ ክንደይ ኣሕዋትካ ክትለክፍ ምዃንካ እውን ክርድአካ ክእል ኣለዎ ሸለልትነትካ ኪነ ንዓኻ ብዙሕ ሰብ እውን ክሃሲ እዩ ከመይ እዚ ተላባዕ ሕማም እዩ ስናቱ ለብዖ ከዓ ብቐሊል ነገራት እዩ ዝላባዕ بقليل نجارات بمستنفاس محلالف بخالق نجارات محلالف بوضوح نجارات زي محلالف قليل نايم التحلاف بحر ذلو حمام حجي إذا حمام إذا كنت نقول لي إذا لنا تنقول لنا شللت النت عقد هسي كونه كده صراحة ده بالنافع السنة ملو معلتي من دامنيو زبهال بون تعدينا لنا دامني زبهال بون عديماتنا لا نمني تبهال محزاي كرفا نمني زبهال عركي كرهو ولا بالكا زجبر من قسقاسات الله أديس أبابا بتاع مقفح كم مخانة مثلا كاب حدا بوتانا وحدا بوتانا خطبتصح 3-4 تاخسي العليون توزول بوتاتات الله نذن قسقاس زغنا وجودو يزلنا خمي عبد نخوض زلنا 3-4 تاخس نسكلنا إذا تاخس خندي سبات تترجيفهم ما تقول له بيدهم لا تنكفوا تقول له وسقاهم كم سبكا بيد كان لا تنكف كاسك عليها كندي سناتين كبيد كان بيد كاخت القبابليخا بزي مصاب كندي اكوب سو زلو بوتاتات كتبصحيخا كمي باس ستيشن ديو تخال ستيشنات ناي ترانسبورت ناي بابور يهم بزحسب سلازركم اذا نغرات ازي نغزي تقارطنا يتمراص يخون عفتا زلاتنا غزا سلام غيرنا نقل اوان كنعقس تمراصي يخون مالتي ازي ناتي حسب كاد ኣብ ገዛና ክንገብረሎም ዝግበአና ጥንቃቐታት ከዓ ኣገደስ እዮም ኣብ ውሽጢ ገዛና ብዙሕ ጥንቃቐታት ክንገብር ንኽእል ኢና ማለት ኣብ ገዛ ተዓፂኻ ጥንቃቐ እውን ኣብ ገዛኻ ክትገብር ክትክእል ኣለካ ብደገ ጋሻ ክመፀካ እዩ ኮሮና ቫይረስ ኣለካ ንዓተ መለስ ኣይኮንካን ክትብሎ ካልእ ዋላ እቶም ኣባላት ትገዛ እውን ክልተ ገዛ ዝውዕል ተኾይኖም ሓደ ስራሕ ተለዎ ስሙ ስራሕ ውዒሉ ክመፅእ እዩ ክትገብሮ ዝግበአካ ጥንቃቐታት ኣብ ገዛ እውን ኣሎ እቲ መስተይኻ ትብሎ ንብረት በገባብ ምሕፃብ بتقع ولا حنتي باراكينا غيركا ونبرت كتحصب تخلي باراكينا غيركا قرب باراكينا ما يطيبكا نبرت كا تحصبو تخلي خا تمسيخا ممغبي خا زبل نغرات مالتي كال بالكول بباراكينا غلندا غبركا تمتحاز معصوخا ناي مفتحخا بوتاتات تقولخا تتقوملو تقولخا بحنساب كتحزو تخل نغرات ازما نيلا ناي معصو نغر سون كتحصبو كتكل علكا كال اداوكا بسامنا أتصبي كام حساب ترى حساب زي كونت أتصبي كام حساب بدقة تصنع تقل بوشتي داوكا بسامنا بير كام حساب أفكا زي متنكاف إذا قاعد بنقول أفكا زي متنكاف توم تهاوسيان كاب داوكا ناب أفكا كتلاقي بكلخا سلاهم حلالو فزو قولو أزون زي مقبار مالتي كالي كله بزعبا أنا سلامتا خنزارب سلامتانا لوموديناتنا سلامتا بإيدكا تحايسكا أم عورتها تسعة عام كله نجارات هالو بوزح نجارات هالو ناي سلامتا سناي شجارة متقبل كأدرجة أو أحم الساعة عام ويكا نايف سلامتا يعني خلود صغير قومي حفش هوجن إذا إيد سلامتا نجدي توقعت ناي تمرات خون نحدث بسلامة الذي بالكا خر غالي يخور خندت عنا خيكون كان بتخال سخانة تقبل عليك كتردو إذا لك أصون سلام نخيبل كتردو تقبل عليك نمن تايت مخنع
እዚ ምፍንፋን ወይ ከዓ ካልእ ጉዳይ ኣይኮነን ምጥንቃቕ ከመይ እስኻ ሰላም ኣይብልካን ማለት ትፍንፍነለኻ ማለት ኣይኮነን ተሕማም ምሳኻውን ክጸንሕ ይኽእል እዚ ንኽልቴኻ ይረብሓ እዚ ሰላምታ ናይ ምዕጉርቲ ይኹን ናይ ኣፍ ይኹን ካልእ ነገራት ተቋረጽ ናይ ሓይሽ ከመይ ደሓን ዶ ብኣፍካ ተተባሃልካ ንውሪ ወላ ሓንቲ ጸገም ዘለዎን ኣይኮነን እዚ ክንገብር ክንክእል ኣለና ካልእ ምልክታት ናይ ሕማም ክረኣዩና ኣብ ዝጀመሩሉ ግዜ ክንገብሮም ዝግበአና ነገራት እንታይ እዮም እቶም ምልክታት ቅድም ንዛረበሎም ሰዓል ረስኒ ቅርጥማት ሕፅረት ምስትንፋስ ቃንዛ ጨዋዳታት ሕማም ርእሲ ካልእ ከምሳ ዘበሉ ነገራት እዮም ምልክታት ዘርኢ ሕማም ምልክታት ከይረኣየ ኣብ ኣካላትካ ከዓ ንንውሕ ዝበለ ግዜ ክጸንሕ ይኽእል ቫይረስ እንዳሃለወካ ዝኾነ ዓይነት ምልክት ከይረኣኻ እውን ክጸንሕ ይኽእል ኢኻ ስለዝኾነ ብዓብይት ምጥንቃቕ ማለት ኣብ ትሕቲ እግዚኣብሔር ኩሉ ነገር እግዚኣብሔር ይፈትሖ ኩሉ ነገር ትሕቲ ኣምላኽ ኢኻ ስኻ ተጥንቀቕ ኣምላኽ ገዲፉ ይጋደፈናኒ እናቱ ምሕረተ ወርደልና ጸሎት ምግበር ሓፈሻው ንሕና ከዓ ኣብ ትሕቲ ኣምላኽ ጥንቃቕ ክንገብር ከም ዘለና ክንርድኦ ክንክእል ኣለና ማለት ኣምላኽ ፈልጥ ኢልካ ንኩሉ ነገር ዘይምግዳፍ ኣብ ትሕቲ ኣምላኽ ክትገብሮ ዝግበአካ ጥንቃቐታት ክትገብር ክትክእል ኣለካ ሕጂ እንተራኸም ዓይነት ነገራት ተሰሚዕካ ካልእ እትረፍ ነብስኻ ካብቲ ካልእ ሰብ ክትፈልቕ ትክእል ኣለካ ነብስኻ ባዕልኻ ካብቲ ካልእ ሰብ ክትዓልያ ክትክእል ኣለካ ከመይ ሰባት ክትልክም ትኽእል ኢኻ ብዓብዩ ሕክምና ኸይድካ ሕክምናዊ ረድኤት ወይ ሕክምናዊ ምክሪ ክትወስድ ጽቡቕ እዩ እቲ መርመራ ጌርካ ማለት እዩ ኪንኡ ከዓ እቲ ቀዳምነት ክትገብሮ ዝግበአካ ነገር ካብ ሰብ ባዕልኻ ነብስኻ ክትኣልኽ ትክእል ኣለካ ሰባት ክትልክም የብልካን ማለት እዩ እዚ እንዳገበርና ብተኻእለ መጠን ክንጥንቀቕ ክንክእል ኣለና ሸለልትነት ናብ ሕማቕ ነገር ከውድቐና ስለ ዝኽእል ጓንቲ ምጥቃም ኣገዳሲ እዩ እዚ መሸፈነ ኣፍ ምጥቃም ኣገዳሲ እዩ ማለት ኢዛ መሸፈነ ኣፍ እንታይ በዛ ኣፍ ስለተሸፈንካ ኣየራኣትወካኒ ማለት እዩ ሕማማ ሒዘካኒ ማለት ኢልካ ብዙሕ እንተታት ኣውፅዮምላ እዮም ግን ካልእ እትረፍ ታመሸፈነ ኣፍ ኢድካ ብዙሕ ነገር ክትሕዝ ስለ ትኽእል ኣፍካ ክትሕዝ ከለኻ ትከላኸለልካ ኣላ ካልእ እትረፍ ኣፍካ ትሕዘሉ ግዜ እሳ ትከላኸለልካ ኣላ እዚኣ ንእሽተይ ኣድቫንቴጅ ኣይኮነትን ዓባያ ነዚኣ እውን ንሓልዋ እዚ ነገራት እናገበርና ነዚ ሕማም ንከላኸሎ ኣሕዋት ከመይ ኣብ ኣዲስ ኣበባ ዘሎ መንእሰይ ሙሉእ መዓልቲ ተኣኪቡ እንዳወዓለ ሓደ ሰብ እንተረኣ ከም ኤርትራዊ ካብቲ ኣብ ኣዲስ ኣበባ ዘሎ መንእሰይ ኤርትራዊ ሓደ ሰብ እንተረኣ ተለኺፉ ንክንደይ ሰብ ክለክፍ ይኽእል ቀሊል ኣይኮነን ከመይ ርክባትና ኣዝዩ ጽዑቕ ርክብ ኢና ንራኸብ ሙሉእ መዓልቲ ብሓንሳብ ናይ ምውዓል ብዙሕ ነገር ከዓ ናይ ሼር ናይ ምግባር ባህሪ ስለ ዘለና እዚ ነገራት እዚ ክንጥንቀቐሉ ኣለና ይብል ከም ሰብ ማለት እዩ እግዚኣብሔር ባዕሉ ምሕረቱ የውርደልና ብዓይኑ ምሕረቱ ጠምተና እዚ ሕማም እዚ ክብድ ዝበለ እዩ ኪንዮ ሕማም ካልእ ፖለቲካዊ ነውፅኡን ኣምፂኢሎ ብዓለም ንሪኦ ኣለና ብሕማም ጥራይሎም ክሰግርዎ ይከኣሉን ዘለዉ ዓበይቲ ሃገራት ካልእ ምስ ፋይናንስ ይኹን ምስ ፖለቲካ ዝተኣሳሰር ነገራት ምስጢራት ከም ዘለዉ እዮም ዝዛረቡ እቲ ምስጢራት ቀሲሉ ይበርሃልና ኸውን ኪንዩ እውን ገለ ሃገራት ንሕሙማት ዝወዝኦ ዘለዋ ዘሰንብድ ስጉምታት እውን ኣሎ እንታይ ዓይነት ስጉምቲ ወዛ ኣለዋ ንሕና ክንዛረበሉ ኣይንኽእል ኢና ዓቕምና እውን ኣይኮነን ክሕተና እውን ንኽእል ይኸውን ግን ብገለ ምንጭታት ልሒኹ ዝወፅ ሓበሬታታት ኣሎ ኣብ ኢንተርኔት ኣትኹም ክትሪእዎ ትኽእሉ ኢኹም ሓፈሻዊ ግን ክብድ ዝበለ ነገራት በዚ ሕማም ዝስዕብ ስለ ዘሎ ምጥንቃቕ ኣገዳሲ ኮይኑ ስምዐኒ ንዓይ ብፍላይ ኤርትራውያን ኣሕዋተይ ኣብ ኣዲስ ኣበባ ዘለኹም ወይ እውን ኩላኹም ተዛረፍቲ ትግርኛ ነዚ ናተይ ዘረባ ትሰምዑ ዘለኹም እዚ ናተይ ሓበሬታ እዩ ተጠንቀቕና ዝሓሸ እዩ ኣምላኽ ከዓ ብዓይኑ ምሕረቱ ጠምተና ንሕና እውን ጸሎት ንግበር ማለት እዚ ኣብ ትሕቲ እግዚኣብሔርና ንሕና ንጥንቀቕ እምበር ኣምላኽ ይኽውድኦ ዘለዎ እቲ ሕማም እቲ መድሃኒት ዘይተረኺብዎ እንዳተጠንቀቕካ ክንደይ እዋን ክጽንሕ ይኽእል ማለት እዩ ኣምላኽ ምሕረቱ ክሰደልና ንሕና እውን ንለምን እዚ ዘቕረብክዎ ሓሳብ ተረኣ ተቐቢልኩሞ ላይክ ግበሩ ኮመንት እውን ጸሓፉለይ ኣነ እውን ንባዕለይ ሓበሬታታት ስለ ዝደሊ ከም ሰብ ማለት እዩ ኣብ እቲ ናይ ኮመንት ሰሌዳ ኮመንት ጸሓፉለይ ነዚ ቻነል ከዓ ሓደሽቲ ኮይንኩም ሳብስክራይብ ግበሩ ስለ ተኸታተልኩምኒ ብጣዕሚ የመስግን ካልእ እዋናዊ ዝኾነ ሓበሬታ ወይ ኣገዳሲ ዝኾነ ሓበሬታታት እንተሎ እንዳሓዝኩ ክመፀኩም ክፍትነ ካብኡ ካልእ ነገር ከዓ ንዘለዉ መንስያት ኤርትራውያን ኣብ ኣዲስ ኣበባ ዝቕመጡ እንታይ ክገብሩ ከም ዘለዎም ኣብ ካልእ ህይወቶም ክሕግዞም ዝኽእል ዝብልኩም ሓሳባት እንዳሓዝኩ ክመፅእ እሞ እዚ ወድሓንኩም
يقن يلي